شالوم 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 بيتسب እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ምስ ኩልኩም እዩ አና ሆም ሰላህ الدين ካብ ሲአርጂ ኢንተርናሽናል ቸርች ስቶክሆልም ስዊድን ሎም ድማ ንዝበለጸ መዓልቲ ዝበለጸ ቃል ሓቢርና ሓጺር ደቂቅ ክንካፈሊና ሎም ንካፈሎ ቃል ለውጢ ዘምጽእ ሓይሊ አሎ አባና ዝብል እዩ ለውጢ ዘምጽእ ሓይሊ አሎ አባና ክርስቲያናት ማለት ተአምራት ዝሰርሕ ለውጥ ዘምጽእ ኃይለ አምላኽ አውሽጦም ዘለዎም ማለት እዩ ክርስቲያናት ኖርማል አይኮኑን ኖ ክርስቲያናት አማንም ሰብ ዘየለ ኃይሊ አብኦም አሎ ምክንያቱ አብ ነፍስ ወከፍ ዳግም ዝተወልዱ ዘበሉ አብ ውሽጦም ናይ መንፈሱ ኃይሊ አለዎም በዛ ኃይሊ ዝድማ አብ ህይወት ብዙሕ ለውጥ ከምጽኡ ይኽእሉ እዮም መጽሐፍ ቅዱስ ክዛረብ ከሎ ግብረ ሐዋርያት ምዕራፍ 1 ጥቅስ 8 መንፈስ ቅዱስ ናባኻትኩም ዝወርድ ግና ኃይል ክትቀበሉ አብ ኢየሩሳሌምን አብ ኩላ ይሁዳን አብ ሰማርያን ክሳዕ ወሰን ምድሪ ምስክር ክትኮኑኒ ኢኹም በሎም ሪኹም መንፈስ ቅዱስ ናባኻትኩም ዝወርድ ግና ኃይል ክትቀበሉ ኢኹም ኢሉ ነፍስ ወከፍና በጎይታ ዳግም አሚንና ዝተወለድና ድማ አካላትና ማሕደር መንፈስ ቅዱስ ኮይኑ እዩ ናይ እግዚአብሔር መንፈስ አባና ሓዲር እዩ እዚ ናይ እግዚአብሔር መንፈስ አባና ዝሓደረ ድማ መጽሐፍ ቅዱስ ክዛረብ ከሎ መንፈስ ቅዱስ ናባኻትኩም ምስ መጸ ኃይል ክትቀበሉ ኢኹም ሪኹም አሕዋት ናይ እግዚአብሔር ኩሉ ክገብር ዝኽእል ኃይሊ አውሽጥና ይዘሎ ብዙሕ ግዜ ንሕና ንአምላኽ ንጽበየና ነገር ግን ተሐቂ አምላኽ ይንዓና ዝጽበየና ዘሎ ንምንታይ ተዳኢልኩም እግዚአብሔር አምላኽ ኩሉ ዝኽእል ኃይሊ አውሽጥና አትይልናዩ ክሳዕ ክንደይ ነዚ ውሽጥና ዘሎ ኃይሊ ተባራቢርና ብኡኡ ንዙርያና ንዓለምና ንቕይሮን ነጸብቆን ናትና ስራሕ እዩ አምላኽ አባና ክገብሮ ዘለዎ ጌርዎ እዩ እቲ ንኹሉ ዝኽእል ኃይሉ አባና ሓዲርዎ እዩ ነገር ግን ክሳዕ ክንደይ ንሕና በዛ ኃይሊ ዚ አብ ህይወት አክቲቭ ንኸውን ግን ናትና ሪስፖንሲቢሊቲ እዩ አሕዋት እግዚአብሔር አምላኽ ልዕሊ መንፈስ ቅዱስ ምንም ነገር ክበና አይክእልን እዩ ሪኹም አብ ህይወት ዘድልየና ዘበለ ኩሉ ክገብር ዝኽእል ተአምራት ከምጽእ ዝኽእል ናይ እግዚአብሔር ፓወር ናይ እግዚአብሔር ኃይሊ አውሽጥኩም አቲኩም እዩ አውሽጠይ አቲኒ እዩ በዛ ኃይሊ ዝጌርና ናብራና ክንቀር ንኽእል ኢና በዛ ኃይሊ ዝጌርና ኢኮኖሚና ክንቀሮ ንኽእል ኢና በዛ ኃይሊ ጌርና አገልግሎትና ክንቀር ንኽእል ኢና በዛ ኃይሊ ጌርና ዓለምና ክንልውጦ ንኽእል ኢና ግን ክሳዕ ክንደይ ንሕና በዛ ኃይሊ ዛ አብ ህይወት አክቲቫት አለና ክሳዕ ክንደይ ንሕና በዛ ኃይሊ አብ ህይወት ነቂሕና አለና ግን እዚ ካልኣይ ሕቶ እዩ ነገር ግን ርግጸኛ ኾኑ አብ ውሽጥ ነፍስ ወከፍኩም ንዓለምኩም ከጸብቕን ክልውጥን ዝኽእል ኃይሊ ተአምራት ገባር ኃይሊ ዱናሚስ ዝኾነ ፓወር አብ ውሽጥኩም ከም ዘለኩም አዚኹም ርግጸኛ ኾኑ ንአምላኽ ብሕጂ ኃይሊ ወስኸን እንተልኩምሞ ሶሪ ይኽብለኩም ንምንታይ ተዳኢልኩምኒ ልዕሊ ትሂብኩም ዘሎ ኃይሊ ክበኩም አይክእልን እዩ ናይ እግዚአብሔር መንፈስ ናይ መጨረሻ ናይ ኃይሊ ምልአት እሱ እዩ ስለዚ ልዕሊ ናይ እግዚአብሔር መንፈስ ደጊሙ እግዚአብሔር ክበና ዝኽእል ኃይሊ የለን ነገር ግን ነዚ ተቐቢልክዮ ዘለኻ ኃይሊ ተባራበሪ ነዚ ተቐቢልና ዘለና ኃይሊ ንባራበር ንምንታይ ኢና ከም ረድኤት ዘይብሎም ሰባት ንርእስና ንፈልጣ ንምንታይ ኢና ከም ድኹማት አብ ህይወት ንነብር ንምንታይ ኢና ምንም ከም ዘይንገብር ንርእስና ንሪያ ኖ ብዙሕ ክንገብር እምበር ንኽእል ማንም ክገብሮ ዘይክእል ከማን ክንገብር ንኽእል ንምንታይ ተዳኢልኩምኒ ካባና ዘይኮነ ካብ አምላኽ ዝኾነ ፓወር ኃይሊ አውሽጥና ኣለና እዚ ኃይሊ እዚ ድማ ለውጥ ፈጣሪ ተአምራት ገባር ኃይሊ እዩ ስለዚ ሎሚ ነዚ አባና ዘሎ ኃይሊ ንጠቀመሉ ክዕረ ዘለዎ አብ ዙርያና በዛ ኃይሊ ዝጌርና ንዕርዮ ክልወጥ ዘለዎ ዙርያና በዛ ኃይሊ ዝጌርና ንለውጦ ተስፋ አይንቁረጽ በዛ ኃይሊ ጽቡቕ ናይ እምነት ገድሊ ንጋደል እዚ ኃይሊ ዚ አብ ህይወትና ንጠቀመሉ ንዕበየሉ ንለወጠሉ ንኽበረሉ ምኽንያቱ እዚ አብ ውሽጥና ዘሎ ኃይሊ ክገብሮ ዘይክእል ነገር ምንም የለን ስለዚ ጳውሎስ በቲ ዝበና ኃይሊ ንኹሉ ይኽእሉ ኢሉ አቱም አሕዋተይ ምንም ነገር አብ ህይወትኩም ክኸብደኩም አይተፍቅዱ ንምንታይ ተዳኢልኩምኒ አባኹም ዘሎ ኃይሊ ምንም አይከብዶን እዩ ስለዚ ምንም ከም ዘይከብደኩም ካብሎ ምን ድሓር ርግጸኛ ኾኑ ክርስትና ከቢዱን እንዳበልካ ትነብሮ ህይወት አይኮነን እምበሺ ቀሊሉካ ትነብሮ ክርስትና እዩ ንምንታይ ተልኩምኒ ንኹሉ ዘኽእል ኃይሊ አባና ስለ ዘሎ መጽሐፍ ቅዱስ ክዛረብ ከሎ ኤፌሶን ምዕራፍ 3 ጥቅሲ 20 ዝብል ግናኸ ከምቲ አባና ዝገብር ኃይሊ ካብቲ ንሕና እንልምኖን እንሓስቦን ዘበለ እምብዛ አዕዚዙ ክገብር ዝከኣሎ
ريخم أتي أبانا زجبر حيلي أتا أبانا خوينو زسر حيلي سي كابتن حنا نحسبون نقمتون انبزا أعزيزو خجبر زكا عليلو عيقرموكم من كابتي بأمرو سب توتسو بلانات كابوس انبزا أعزيزو كجبر زكا علو عقمي أوشتكم علىكم نرؤسكم كم عقم ألباسب أي تفلتوا كم عقم زي يقولوا سب نرؤسكم أي تفلتوا بفتم خونا يكلنيو نفس وكف كريستيان عقم مليو حيلو مليو نمنتاي تدعيلكمني منفس أملاخ أوشتهم سلزولو حيلا أملاخ أوشتهم سلزولو لو منتايكم كتكيرو دليكم زولهم أبكبابيكم منتاي زي تسبق زولو بزا حيلا زيجيركم لوطو بدلايكم أول قلوتكم يختصبوا تدليو زولكم بزا حيل زجيرنا نعبيو فاينانشالنا دينا خنا عبيه دلينا زلنا بزا حيل زجيرنا نوسكو أبصرحنا دينا لو تخنا متصدلينا بزا حيل جيرنا ننس أبيتنا دي بزا حيل جيرنا نلوط مخنياتو إذا حيل زخسع زلنا ودي أزود قدا يبلنا تبالاشي زبالاشو نجر يبلنا واي تدعيلكمني منم نجر نخي ود منم نجر نخي بالاشو نخل زخل لو تزفتر تعمرات زجبر حيل أملاخ أبانا الله بزي أبيوت تمال علوسو لومي كمزيلنا نتسألي إجابي ربو حيل سلزهاب كاني لو تفت أري منفسكا أباي سلزولو نعلمي زتبق نخبابي زلوت ملوكوتا وحيلخا بأي سلزقلت يمسكنك الله بشم يسوس كريستوس آمين سلازي اللومي نقويتنا يسوس كريستوس أبي هوتكم وسينكم كتقبلوا التدليو إتا أبو زلا نايزل عالم هوت كتقبلوا التدليو إذا تقولوا تزيئة تسأليو إجابي ربو سلوود دخا يسوس كريستوس يمسكنك الله يأمن الله يسوس كريستوس سلا حتياتي كم دتسأله أدا حتياتي كفيلو كم زفتمو سلاي كم زموته بسالسيت معالتي أملاخ كموتات كم زتنسؤو أبيمان أملاخ كم ستقمته يأمن الله يسوس كريستوس ناي هيوتي قويتا إيو يسوس كريستوس أملاخي مدحانيين إيو كابزا ساعات نكريستوس بمقبالي حدش فترت ولود أملاخ كوين الله منفس قدوس بشم يسوس بأمنت ناوشتاي يقبلك الله آمين زي أتصلوا لتصلوهم بتحمقوا حقوسكم بزب تحت زلو أدراشانا كونتاكت قورنا يخوم سدليكم حاجز كن لأخلكم هنا شالوم